ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። መበል 111 ዓመት ውድድር ቱር ዲ ፍራንስ ቀዳም 29 ጉንበት ብቀዳማይ መድረኹ መጋረጁ ሀይሉ ቀንጢጡ ኣብዛ ቀዳመይቲ መድረኽ ድማ ተቐዳደምቲ ካብ ሪፌንዘ ተበጊሶም ኣብ ሬሚኒት ትዛዘም 206 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዚ ናይ ሎሚ ዓመት ውድድር ኣብ ኣህጉር ኤውሮጳ 154 ተቐዳደምቲ ካብ ሰሜን ኣሜሪካን ኣውስትራልያን 6 ተቐዳደምቲ ካብ ደቡብ ኣሜሪካ 5 ካብ ኣፍሪቃ ቢንያም ግርማይ ዝርከቦም 3 ተቐዳደምቲ ካብ ኤስያ ድማ 2 ተቐዳደምቲ ንውድድር ድልዋት ዝነበሩ እዮም። ብዘይካዚ ኣብዚ ናይ ሎሚ ዓመት ቱር ዲ ፍራንስ 9 ናይ ሃገሮም ቻምፒየን ዝኾኑ ቻምፒየን ሆላንድ ዲላን ግሪኖቬገን፣ ቻምፒየን ቤልጅየም ኣርናውድ ዲላይ፣ ቻምፒየን ጣልያን አልቤርቶ ቤቲዮል፣ ቻምፒየን ፈረንሳ ፖል ላምፔራ፣ ቻምፒየን ስጳኛ አሌክስ አራምቡራ፣ ቻምፒየን ደቡብ አፍሪካ ሪያን ጊብሶን፣ ቻምፒየን ላክስበርግ ኬቨን ጌትስ፣ ቻምፒየን ሕቡራት መንግስታት አሜሪካ ሲንኩንን ቻምፒየን ፖርቱጋል ሪኮስታን ኣብዚ ውድድር ዝሳተፉ ዘለው ተቐዳደምቲ እዮም። ኣብዚ ውድድር ተጸሚዶም ካብ ዘለው 176 ተቐዳደምቲ እቶም 45 ፈለማ ጊዜኦም ኣብዚ ውድድር ዝሳተፉ ዘለው እዮም። እቶም ዝተረፉ 99 ተቐዳደምቲ ኣብ ናይ ዝሓለፈ ዓመት ውድድር ተሳቲፎም ዝነበሩ እዮም። ውድድር ጀሚሮም ካብ ዘለው ተቐዳደምቲ ድምር ናይ መድረኽ ዓወታት ናብ 35 ምብራኽ ኣትዩ ዝርከብ እንግሊዛዊ ማርክ ካቫንዲች ብ23 ተሳታፍነት ግራንድ ቱር ኣብ ቅድሚት ስራዕ ተቐዳዳማዩ። ሆላንዳዊ ወንት ፖለስ ብ22 ካልኣይ፣ እስጳኛዊ ሚካኤል ላንዳን እንግሊዛዊ ጌራን ቶማስ ድማ ብ20 ተሳታፍነት ግራንድ ቱር ኣብ ሳልሳይ ታርታ ዝሕዙ ተቐዳደምቲ እዮም። ኣብዛ ቀዳመይቲ መድረኽ 7 ተደሚረን 45 ነጥቢ ዝነበረን ናይ ዓቐብ ቅጽበታዊ ውድድሬን ተሰሪዐን። ናብዚ ውድድር ኣትዮም ካብ ዝርከቡ ተቐዳደምቲ ዝወሓደ ውድድር ኣካይዱ ናብ ውድድር ኣትዩ ዝርከብ ኣባል ጋንታ አልፔሲን ማቲው ቫንደርፑል እዩ። ቫንደርፑል ኣብዚ ዓመት ውድድር 7 ውድድራት ጥራይ ኣካይዱ ድሕሪ ማህረምቱ ብቱር ዲ ፍራንስ ውድድር ዝፍልም ዘሎ። ናይ ዝሓለፉ 2 ዓመታት ዕውድ ዴንማርካዊ ዮናስ ቪንጋርድ እዩ። ቬንጋርድ ድሕሪ 10 ሳምንታት ቡክራትዩ ብመንገዲ ዙር ፈረንሳ ናብ ውድድር ተመሊሱ። 29 ሰነ 2006 እንግሊዛዊ ማርክ ካቫንዲች ወዲ 21 ዓመትን 39 መዓልታትን እንከሎ ኣብ ፖላንድ ፋልማይ ናይ ፕሮፌሽናል ዓወቱ ኣመዝጊቡ ነይሩ። ነዛ 206 ኪሎ ሜትር ዝርሕቀታ ቀዳመይቲ መድረኽ ስሎቬናዊ ታደይ ቦካቻ ክዕወተላዩ ልዑል ግምት ረኺቡ ውድድር ፈሊሙ። ጾታ ክፍለም ቀጠርያ መብራህቲ ምስ ተወልዓሉ ኣብ ዓባይ ጉጅለ ብቁፅሪ ብርክት ዝበሉ ስካቶታት ተኻይዱ። ኣብ 16 ኪሎ ሜትርን ንዘሎ ስሎቬናዊ ማቴጅ ሞሆሪክ ንፈረንሳውያን ማቴዮ ቬርፔር፣ ሳንዲ ዱጃርዲን፣ ክልመንት ቻፕሲን፣ ሆላንዳዊ ቫንደር ፕሮግን ስጳኛዊ ኢዮን ኢዛሪገን ዝሓዘት 7 ዝኣባላታ ቀዳመይቲ ጉጅለ ተመስሪታ። ኣብ 24 ኪሎ ሜትር ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 20 ካልኢትን ናይ ግዜ ጋጋን ፂፋትላ። ኣብ 33 ኪሎ ሜትር ኣባል ጋንታ ቪዝማ ዮናስ ቪንጋርዲ ብሽክለታ ዝቀይረሉ ኖርዌጂያዊ ኣባል ጋንታ ኡኖ ኦክስፐሮጆን አብርሃምሰንን ደቡብ አፍሪቃዊ ኣባል ጋንታ ሊሊትሬክ ሪያን ጊብስንን ካብ ዓባይ ጉጅለ ጥቂዖም ካልእይቲ ጉጅለ መስሪቶም። ኣብ 34 ኪሎ ሜትር ቀዳመይቲ ጉጅለ ንኻልእይቲ ናይ ደቂቕ 5 ካልኢትን ዓባይ ጉጅለ ድማ ናይ ደቂቕ ፈረቓን ናይ ግዜ ጋጋን ፂፋትለን። ኣብ 41 ኪሎ ሜትር ጆን አብርሃምሰንን ብሪያን ጊብሶንን ምስ ቀዳመይቲ ጉጅለ ተሓዊሶም። ኣብ 43 ኪሎ ሜትር ምስ ቀዳመይቲ ጉጅለ ጽንሐ ኣባል ቶታል ኤነርጂ ፈረንሳዊ ማቴዮ ቨርፐር ካብ ቀዳመይቲ ጉጅለ ተሪፉ። ኣብ 45 ኪሎ ሜትር ቀዳመይቲ ጉጅለ ንቨርፐር ናይ ደቂቕን 15 ካልኢትን ንዓባይ ጉጅለ ድማ ናይ 5 ደቂቕን 20 ካልኢትን ናይ ግዜ ጋግ ኣንፂፋትለን። ኣብ 48 ኪሎ ሜትር ማርክ ካቫንዲች ዝርከቦም 3 ኣባላት ኣስታና ካብ ዓባይ ጉጅለ ተሪፎም። ኣብ 49 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር እስጳኛዊ ኣባል ጋንታ ኮፊድስ ኢዮን ኢዛጊረ ቀዳማይ ኣትዩ 5 ነጥቢ ወሲዱ። ድሒሮም ሆላንዳዊ ኣባል ጋንታ ዲኤስኤም ፋቢዮ ጃኮብሰንን ኮሎምቢያዊ ኣባል ሞቪስታር ፈርናንዶ ጋቬራን ካብ ዓባይ ጉጅለ ተሪፎም። ኣብ 64 ኪሎ ሜትር ካብ ቀዳመይቲ ጉጅለ ዝተረፉ ማቴዮ ቨርፐር ብዓባይ ጉጅለ ተጎቢጡ። ኣብ 77 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ኖርዌጃዊ ጆን አብርሃምሰንን ቀዳማይ ኣትዩ ካልኣይ ነጥቢ ወሲዱ። ኣብ 86 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ፈረንሳዊ ሳንድ ዱጃርዲን ቀዳማይ ኣትዩ 20 ነጥቢ ወሲዱ። ኖርዌጃዊ ጆን አብርሃምሰንን ደቡብ አፍሪቃዊ ሪያን ጊብሶን ድማ ካልኣይን ሳልሳይን ብምእታው ብቀደም ሰዓብ 17 15 ነጥቢ ወሲዶም።
ድሒራ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ዝሓለፈ ዓመት ኣብ 4 መድረኻት ናይ ውድድር ተዓዊቱ ዝነበረ ያስፐር ፊሊፕሰን ጣሻዓይ ኣትዩ 7 ነጥቢ ወሲዱ መበል 13 ኮይኑ ሕንጻት ዝረገጸ ቢንያም ግርማይ ድማ በኽሪ 3 ነጥቢ ወሲዱ አባላት ቀዳመይቲ ጉጅለ ፈረንሳውያን አባል ቶታል ኤነርጂ ሳንዲ ዱጃርዲን አባል አሬካ ክለመንት ጃምፖሲንን በቀደም ተኸተል ካብ ቀዳመይቲ ጉጅለ ቀኒሶም ኣብ 96 ኪሎ ሜትር ቀዳመይቲ ጉጅለ ንዓባይ ጉጅለ ናይ ሰሰደቕ 50 ካልኢትን ብካቫንዲች ንዝምርሑ አባላት ጋንታ ኣስታና ድማ ናይ 10 ደቂቕን 20 ካልኢትን ናይ ግዜ ጋጋን ፂፋትሎም ኣብ 98 ኪሎ ሜትር ኣብ ዝነበረት ሳልሰይቲ ናይ ዓቐብ ዕዮን ኢዛጊረ ቀዳማይ ኣትዩ 2 ነጥቢ ወሲዱ ካብ ቀዳማይ ጉጅለ ተሪፎም ዝነበሩ ፈረንሳውያን ሳንዲ ዱጃርዲንን ክለመንት ቻምፖሲንን ኣብ 130 ኪሎ ሜትር ብዓባይ ጉጅለ ተዋሒጦም ኣብ 110 ኪሎ ሜትር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ናይ 4 ደቂቕን 20 ካልኢትን ናይ ግዜ ጋግ ተነፂፉ ኣብ መበል 117 ኪሎ ሜትር አባል ጋንታ አስታና ኢጣልያዊ ማሼል ጋዞሊ ውድድር ዘቋረጸ ፋልማይ ተቀዳዳማይ ኮይኑ ኣብ 132 ኪሎ ሜትር ከም ቢንያም ግርማይ አርናው ዲማር ክሪስቶፈር ላፖርተ ሳምበነተ ዶሪያን ጎደን ማግንስ ኮርት ዴቪድ ጋውዱ ወንት ፖለሰንን ዝኣመሰሉ ዓበይቲ ተቀዳደምቲ ካብ ቀዳመይቲ ጉጅለ ተሪፎም ነዚ ናይ ሎም ዓመት ውድድር ናብ ሕሳባታ ኣታዊ ንምግባር አንቂዳ ተላዒላ ዘላ UAE ኢማራትስ ቲም ንናህር ዓባይ ጉጅለ ብምዝያድ ንዝተፈላለዩ ተቀዳደምቲ ግዳይ ምትራፍ ጌራቶም ኣብ 134 ኪሎ ሜትር ኣብ ቅድሚት ኮይኑ 8 ናይ ዓቐብ ነጥቢ ዝኣከበ ስፓኛዊ ኢዮን ኢዛጊረ ካብ ቀዳመይቲ ጉጅለ ተሪፉ ኣብ 136 ኪሎ ሜትር ኣብ ዝነበረት ናይ ዓቐብ ውድድር ኖርዌጃዊ ጆን አብርሃምሰን ቀዳማይ ኣትዩ 5 ነጥቢ ወሲዱ ንዓባይ ጉጅለ ትቕልል ዘላ UAE ኢማራትስ ድሒራን ከም ማቲው ዋንደርፖል ማድስ ፔደርሰንን ሉዊዝ ማንኬስ ሳንቲያጎ ብትራጎ ገዳይ ኣብ ርእሲ ምግባር ቀጽረ አባላት ዓባይ ጉጅለ ድማ ናብ 40 ደሪታቶ ኣብ 141 ኪሎ ሜትር ስፓኛው አባል ኮፊዲስ ኢዮን ኢዛግረ ኣብ ኢድ አባላት ጋንታ UAE ኢማራትስ ወዲቑ ቀዳመይቲ ጉጅለ ን5 ተቀዳደምቲ ሪያን ጊብሰን ማቲጅ ሞሆሪክ ቫለንቲን ማዶውስ ቫንደር ፕሮክን ዶን አብርሃምሰን ሒዛ ተሪፋላ እዛ ጉጅለ ኣብ 146 ኪሎ ሜትር ንዓባይ ጉጅለ ናይ 2 ደቂቕ ንናይ ካቫንዲች ጉጅለ ድማ ናይ 19 ደቂቕ 30 ካልኢትን ናይ ግዜ ጋግ አንፂፋትለን ኣብ 154 ኪሎ ሜትር ቲም ቪዝማ መሪሕነት ዓባይ ጉጅለ ካብ UAE ኢማራትስ ተረኪባ ኣብ 156 ኪሎ ሜትር ፈረንሳዊ አባል ጋንታ DSM ሮማን ባርዴት ካብ ዓባይ ጉጅለ ስካቶ ገይሩ ኣብ ዘጥቃዓሉ አባል ባህሬን ቪክቶሪየስ ማቴጅ ሞሪክን አባል ሊል ትሬክ ሪያን ጊብሶንን ካብ ቀዳመይቲ ጉጅለ ተሪፎም ጸወታ ክዛዘም 50 ኪሎ ሜትር ምስተረፎ አባላት ቀዳመይቲ ጉጅለ ቫለንቲን ማዶውሰን ጆን አብርሃምሰንን ምስ ሮማን ባርዴት ናይ 35 ካልኢት ምስ ዓባይ ጉጅለ ድማ ናይ 15 ካልኢትን ናይ ግዜ ጋግና አንፂፎም ነይሮም ንምምጻእ ሮማን ባርዴት ክጽበጥ ጸንሐን ካብ ቀዳመይቲ ጉጅለ ዝተረፈን አባል ጋንታ DSM ቫንደን ብሮክ ንሓለቓ ጋንታ ክለቦም ባርዴት ትሒቡ ንቅድሚት ገስግሶ ተራእዩ ኣብ 157 ኪሎ ሜትር ኣብ ዝነበረት ናይ ዓቐብ ውድድር ፈረንሳዊ ቫለንቲን ማዶውስ ቀዳማይ ኣትዩ 5 ነጥቢ ወሲዱ ኣብ 158 ኪሎ ሜትር ቀዳመይቲ ጉጅለ ንሮማን ባርዴትን ቫንደር ብሮክን ናይ 15 ካልኢታት ናይ ንዓባይ ጉጅለ ናይ ደቂቕ 20 ካልኢትን ንጉጅለ ካቫንዲች ድማ ናይ 21 ደቂቕ ናይ ግዜ ፍልልያ አንፂፋ ኣብ 163 ኪሎ ሜትር አባላት ጋንታ DSM ሮማን ባርዴትን ቫንደን ብሮክን ምስ አባላት ቀዳመይቲ ጉጅለ ጆን አብርሃምሰንን ቫለንቲን ማዶውስን ተጸምቢሮም 4 አባላታ ሓዳሽ ጉጅለ መስሪቶም ኣብ 164 ኪሎ ሜትር አየርላንዳዊ አባል ጋንታ EF ኤዱኬሽን ካብ ዓባይ ጉጅለ ኣብ ዝሃደመሉ ኖርዌጃዊ ጆን አብርሃምሰንን ካብ ቀዳመይቲ ጉጅለ ተሪፉ ኣብ 165 ኪሎ ሜትር ቤን ሄሊ ምስ ደቡብ አፍሪቃዊ ሪያን ጊብሰን ተሓዊቱ ነዊሕ ከይቀጸለ ድማ ከም እንደገና ንጆን አብርሃምሰን አርኪቡ ሓሊፍዎ ጆን አብርሃምሰንን ብራያን ጊብሶን ድማ ብዓባይ ጉጅለ ተዋሒጦም ኣብ 166 ኪሎ ሜትር ኣብ ቀዳመይቲ ጉጅለ ዝወዓለ ፈረንሳዊ አባል ጋንታ FGJ ቫለንቲን ማዶውስ ካብታ ዝወዓላ ጉጅለ ተሪፉ አባላት DSM ሮማን ባርዴትን ፍራንክ ቫንደን ብሮክን ድማ ንመሪሕነት ናይቲ ውድድር ተረኪቦም ኣብ 167 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ቫንደን ብሮክን ሮማን ባርዴትን ተመራሪሖም በቀደም ሰዓብ ካልኣይን ቀዳማይን ነጥቢ ወሲዶም ኣብ 173 ኪሎ ሜትር አየርላንዳዊ ቤን ሄሊ ምስ ፈረንሳዊ ቫለንቲን ማዶውስ ተሓዊሱ
ኣብ 175 ኪሎሜትር ባርዴት ቫንደር ፕሮክን ንጉጅለ ቤንሄሊ ናይ ደቂቕን 5 ካልኢትን ንዓባይ ጉጅለ ናይ 2 ደቂቕን ናይ ማርካ ቫንዴጅ ጉጅለ ድማ ናይ 24 ደቂቕን ናይ ግዜ ጋግና አንፂፋትለን። ኣብ 177 ኪሎሜትር ካብ ቤንሄሊ ዝተረፈ ቫለንቲን ማዶውስክ ብዓባይ ጉጅለ ተታሒዙ። ኣብ 180 ኪሎሜትር ኣብ ዝነበረት ናይ ዓቐብ ውድድር ደንብሮክ ካልኣይ ባርዴት ድማ 1 ነጥቢ ወሲዶም። ጾታ ንኽዛዘም 25 ኪሎሜትር ምስ ተረፎ ቤንሄሊ ኣብ ኢድ ዓባይ ጉጅለ ኣትዩ። ባርዴትን ቫንደር ብሮክሰን ኣብዚ ርሕቀት ንዓባይ ጉጅለ ናይ ደቂቕን 40 ካልኢትን ናይ ግዜ ጋጋ አንፂፎምላ። ኣብ ዓባይ ጉጅለ 50 ተቐዳደም ተጠርኒፎም ኣለዉ። ኣብዛ መድረኽ 13 ናይ ዓቐብ ነጥቢ ዝኣከበ ኣባል ኡኖ ኤክስ ፕሮ ጆን ኣብርሃምሰንን ኣብ ካልኣይ መድረኽ ማልያ ኣንበሳ ዓቐብ ለቢሱ ከኣቱ ምዃኑ ኣረጋጊጹሎ። ጾታ ንኽዛዘም 15 ኪሎሜትር ምስ ተረፎ ኣብ መንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 20 ካልኢትን ገይሩ። ጾታ ክዛዘም 13 ኪሎሜትር ምስ ተረፎ ጋንታታት ኢኤፍ ኤዱኬሽን፣ ቲም ቪዝማን፣ ሊድል ትሬክን ንዓባይ ጉጅለ ምስ ቀዳሚት ጉጅለ ምሕዋስ ኣብ ከቢድ ጻዕሪ ዝርከባ ጋንታታት እየን። ንሮማን ባርዴት ኣብ ምዕዋት ኣብ ጻዕሪ ዝርከብ ፍራንክ ቫንደር ብሮክ ጌና ጾታ መዛዘመ ከይረኸበ ዝበለጸ ተቐላሳይ ናይዛ መድረኽ ምዃኑ ረጋጊጹ። ጾታ ክዛዘም 5 ኪሎሜትር ምስ ተረፎ ኣብ መንጎ ቀዳሚት ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናብ 35 ካልኢታት ወሪዱ። 3 ኪሎሜትር ምስ ተረፎ ናብ 21 ካልኢታት ወሪዱ። ዓባይ ጉጅለ ንቀዳመይቲ ጉጅለ ክትሕውሳ ቀዳመይቲ ጉጅለ ድማ ቀዲሙ ሕንጻጽ ክትረግጽን ንተዓዛቢ ማራኺ ዝኾነ ጾታ ካይደን። ሮማን ባርዴት ብወዲ 20 ዓመት ዝበለጸ ተጻዋታይ ናይዛ መድረኽ ፍራንክ ቫንደር ብሮክ እናተቐለሰ ንውድድር ብ5 ሰዓትን 7 ደቂቕን 22 ካልኢትን ብምዛም ዕዉት ቀዳማይ መድረኽ ቱር ዲ ፍራንስ ብምዃን ንመራሒ ናይዚ ውድድር ኣፍልጥዮ ክትህብ ብጫ ማልያ ለቢሱ ኣብ ካልኣይ መድረኽ ክርከብ እዩ። ሮማን ባርዴት ንመወዳእታ ግዜ ቱር ዲ ፍራንስ ዝሳተፍ ዘሎ ኮይኑ ኣቐዲሙ ኣብዚ ውድድር ኣብ ዝነበረ ግዜ ንማልያታት ብሉጽ መንእሰይ ኣንበሳ ዓቐብ ተዓዊትለን ነይሩ እዩ። ነዚ ተዓዊትላ ዘይፈልጥ ብጫ ማልያ ኣብ ቀዳማይ መድረኽ ተረኪቡ ኣሎ። ሒዙ ክውዳእ ድዩ? መልሲ ምስ መዛዘሚት ከተማ ኒስ እዩ። ኣባል ዲኤስኤም ቫንደር ብሮክ ብተመሳሳሊ ግዜ ካልኣይ፣ ቤልጂማዊ ኣባል ቪዝማ ወንት ቫን ኣርት ብ5 ካልኢታት ድሒሩ ሳልሳይ ኣትዩ። ታዴይ ፖጋቻ ራብዓይ፣ ዮናስ ቪንጋር ድማ መበል 16 ታርታ ሒዞም ኣትዮም። ኣባል ኢንተር ማርሸ ቢንያም ግርማይ ድማ ካብ ዕዉት መድረኽ ብ29 ደቂቕን 14 ካልኢትን ድሒሩ መበል 122 ታርታ ሒዙ ሕንጻጽ ረጊጹ። ሮማን ባርዴት በዛ ዓወት ተሓጊዙ ድምር ናይ ፕሮፌሽናል ዓወቱ ናብ 11 በሪኹ። ባርዴት ሻምናይ ተቐዳዳማይ ኣባል ዲኤስኤም ኣብ ታሪኽ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝበቕዐ ተቐዳዳማይ ኮይኑ ሮማን ባርዴትን መወዳእታ ግዜ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ምኽኣለ ቅድሚ 6 ዓመትን 352 መዓልታት እዩ። ብዘይካ ባርዴት መበል 103 ፈረንሳዊ ንብጫ መራሒ ናይ ዝውድር ክኽደና ዝበቕዐ ተቐዳዳማይ ኮይኑ ጂልያን ኣላፊፔ ኣብ 2021 ንመወዳእታ ግዜ ንብጫ ማልያ ተኸዲንዋ ዝነበረ ፈረንሳዊ ተቐዳዳማይ እዩ። ጋንታ ዲኤስኤም በዚ ዓወት ተሓጊዛ መበል 312 ናይ መድረኽ ዓወት ጸንቢላ። ዕዉት ቀዳማይ መድረኽ ፈረንሳዊ ኣባል ጋንታ ዲኤስኤም ሮማን ባርዴት ብ5 ሰዓትን 7 ደቂቕን 12 ካልኢትን መሪሕነት ቱር ዲ ፍራንስ ተረኪቡ። ወዲ ጋንቱ ፍራንክ ቫንደር ብሮክ ብ4 ካልኢት ድሒሩ ካልኣይ፣ ወንት ቫን ኣርት ብ11 ካልኢት ድሒሩ ሳልሳይ፣ ብ15 ካልኢታት ድሒሮም ታዴይ ፖጋቻ ራብዓይ፣ ሬምኮ ኢቫኖፒል ሻምናይ፣ ዮናስ ቪንጋርድ መበል 16 ታርታ ሒዞም ኣለዉ። ብነጥቢ ኣባል ዲኤስኤም ፍራንክ ቫንደር ብሮክ ብ33 ነጥቢ ቀዳማይ፣ ሮማን ባርዴት ብ30 ነጥቢ ካልኣይ፣ ወንት ቫን ኣርት 22፣ ቢንያም ግርማይ ብ3 ነጥቢ መበል 25 ተርታ ሒዙሎ። ኖርዌጃዊ ጆን ኣብርሃምሰን ብ13 ነጥቢ መሪሕነት ኣንበሳ ዓቐብ ተረኪቡ። ፈረንሳዊ ቫለንቲን ማዶውስ ብ11 ነጥቢ ይስዕቦ። ሆላንዳዊ ቫንደር ብሮክ ብ9 ነጥቢ ሳልሳይ ተርታ ተሰሪዑሎ። ኣባል ዲኤስኤም ፍራንክ ቫንደር ብሮክ መሪሕነት ብሉጽ መንእሰይ ቱር ዲ ፍራንስ ተረኪቡ። ቤልጂማዊ ኣባል ጋንታ ሎቶ ማክሲም ቫን ጊልሰን ቤልጂማዊ ኣባል ኩክስቴፕ ሬምኮ ኤቨኖፔልን ብ11 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ኣለዉ። ብጋንታ ዲኤስኤም ንቲም ቪዝማን ኢኒዮስ ብ10 ካልኢታት በሊጻ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ሰንበት 30 ሰነ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሴሴናቲኮ ተበጊሶም ኣብ ቦሎኛ ትዛዘም 199.2 ኪሎ ሜትር ዝርሕቀታ ውድድር ክካይዱ እዮም።
ሃገረ ጀርመን እቲ እንግዶ ዘላ ውድድር ዋንጫ ኤውሮጳ ናይ ምድብ ጸወታታት ዛዚሙ ናይ ኣውዲቕካ ምሕላፍ ግጥማቱ ከካይድ ይዳሎ ከም ዘሎ ዝፍለጥ ኮይኑ ክኢላታት ሜትሮሎጂ የእንጋዲት ሃገረ ጀርመን ብህቦብላ ቶርናዶ ክትረም ተኽእሎ ከም ዘለዋ ብምግላጽ ምድላዋት ክትገብር ይገልጹ ኣለዉ። ኣብዚ መዓልታት ኣብ ኤውሮጳ ብርቱዕ ህቦብላ ቶርናዶ ክህረም ምዃኑ ዝገለጹ ክኢላታት ሜትሮሎጂ ከተማ ዶርትመንድ ዝርከቦ ክፋል ሃገረ ጀርመን በዚ ማዕበል ክህረም ልዑል ተኽእሎ ከም ዘለዎ ሓቢሮም ኣለዉ። ዝሓለፈ ግጥም ሃገራዊ ቱርኪ ጆርጂያን ኣብ ዝነበረሉ ዝሃረመ ብርቱዕ ዝናብ ከቢድ ካብ ናሕሲ ስታዲየም ክወርድ ተራእዩ ምንባሩ ዘመላኽቱ ክኢላታት ሜትሮሎጂ እዚ ተርእዮታት ናይ ዝሓያል ንፋሳዊ ማዕበል ክብሉ ገልጹ። ቶርኔዶ ኣብ ዝመጸሉ ዝሃርም ዓቐን ንፋስ ካብ 1 ስኩዌር ኪሎ ሜትር ካብ 40 ክሳብ 80 ሊትሮ ዝበጽሕ ማይ ኣብ ናይ ሓጺር ሰዓታት ፍልይ ከም ዝሃርም እዩ ዝሕበር። ጽባሕ ቀዳም ኢጣልያ አንጻር ስዊዘርላንድ ብዘካየዶ ጸወታታት መጋረጃ ኣውዲቕካ ምሕላፍ ዩሮ ክጅመር ኮይኑ ስዒበን ሃገራውያን ጋንታታት ጀርመን አንጻር ዴንማርክ ብዘካየዶ ጸወታ ቀጺሉ ከምስ እዩ። እዚ ጸወታታት ምዚ ብሰንበት ስዒቡ ዝካየድ ጸወታታት ብዝናብ ተሰኒዩ ኣብ ጥሉል ሜዳ ክካየድ ምዃኑ ክኢላታት ሜትሮሎጂ ጀርመን ተነቢዮም ኣለዉ። እስፓኛዊት ክለብ ባርሴሎና ነቲ ፒኤስጂ ዝህደን ዘሎ ኮኸብ ተጻዋታይ ፒኤስጂ ዋላ 250 ሚልዮን ዩሮ ተኸፊላ ከም ዘይሸጦ ኣፍሊጣ። ወዲ 16 ዓመት ላሚን ያማል ምስ ሃገሩ እስፓኛ ኣብ ውድድር ዩሮ ተጸሚዱ ዘሎ ኮይኑ ኣብ ንኡስ ዕድሚኡ ኣብዚ ውድድር ብሉጽ ብቕዓት የርእሎ። ኣብ መጀመርያ ዛወርሒ ዳይሬክተር ባርሳ ህዋን ላፖርታ ላሚን ያማል ንምግዛእ ናብ ክለቦም ዝቐረበ 200 ሚልዮን ዩሮ ዕድጊ ከም ዝነጸጉ ሓቢሮም ምንባሩ ይዝከር። ላፖርታ ክለቡ መን ምዃና ኮዝ እንተዘይተሓበረ ብዙሓት ምንጭታት ግን ፒኤስጂ ኪልያን ምባፔ ዝትክእ ኮኸብ ተጻዋታይ ተማዕዱ ኣብ ዘላትሉ እዋን ንያማል ንምውናን ልዑል ድላይ የሕዲር ኣላ። ፒኤስጂ ነቲ መጠን ገንዘብ ወሲኻ ካልኣይ ጠለብ ናብ ባርሳ ክተቕርብያ ኣብ ዝበሃለሉ ዘሎ ግዜ ባርሳን ያማል ኣብ ትሕቲ ዝኾነ ኩነት ክትሸጦ ድላ የብላን። ባርሳ ኣብ ትሕቲ ከቢድ ፋይናንሳዊ ቅልውላው ኣብ ዘላትሉ ሓደ ካብ ዝለዓሉ እቶት ክትረኽበሎም ትኽእል ኣብ መሳርዓ ዘለዉ ተጻወቲ ላሚን ያማል እዩ። እዚ ዝመጽእ ወርሒ 17 ዓመት ዝመልእ መንእሰይ ኣብዛ ክለብ ዘይከም ዕድሚኡ ኣዝዩ ልዑል ብቕዓት የንጸባርቕ ኣሎ። ላሚን ያማል ኣብ ውዕሉ 1 ቢልዮን ዩሮ መልቀቒ ዋጋ ኣለዎ። እንግሊዛዊት ክለብ ማን ዩናይትድ ንኣካፋሊ ፒኤስጂ ማኑኤል ኡጋርተ ንምፍራም ዳግማይ ዝርብ ምስ ክለብ ንምግባር ተዳሉላ። ኣብ ውድድር ኮፓ ኣሜሪካ ተጸሚዱ ዘሎ ኡጋርተ ዝሓለፈ ክረምቲ ካብ ስፖርቲንግ ሊዝበን ናብ ፒኤስጂ ምስጋሩ ዝዝከር ኮይኑ ኣብታ ክለብ ቀዋሚ ቦታ ክሕዝ ብዘይምኽኣሉ ካብዛ ክለብ ክወፅእ ድላይ ካብ ዘለዎም ተጻወቲ እዩ። ብመሰረት ጋዜጣ ለይኡኩ ፒኤስጂ ነዚ ዝሓለፈ ክራማት 3 ሚልዮን ዩሮ ዝኸፈለትሉ መንእሰይ ንምዕዳግ ካብ ማን ዩናይትድ ዝመጻ ጠለብ ምንጻጋ ትሕብር። ኣሰልጣኒ ፒኤስጂ ኡናይ ኤምሪ ኣብ መስመር ምክፋል ልዕሊ ኡጋርተ ዝመርጾም ተጻዋቲ ቪቲንያን ዋረን ዛየሪ ኤምሪን ኮይኖም እዚ ተጻዋታይ በዚ ምርጫ ናይዛ ኣሰልጣኒ ሕጉዝ ዘየለ ተጻዋታይ እዩ። ፒኤስጂ ንኡጋርተ ትዕድግ ክለብ ብውሕዱ ነዚ ፒኤስጂ ዘውጻእትሉ ዋጋ ክትከፍል ከተገድዳ ምዃና ካብ ምንጫታ ፈረንሳዊት ክለብ ዝወፁ ጸብጻባት ይሕብሩ። ዋላ እኳ ማን ዩናይትድ ኣብ ቻምፒየንስ ሊግ ኣይተሃሉ ኡጋርተ ናብ ማን ዩናይትድ ክጽንበር ድላይ ኣለዎ። እስፓኛዊት ክለብ ባርሳ ንሉዊስ ዲያዝ ንምፍራም ካብ ዝብህጋ ክለባት ዝለዓለ ተገዳስነት ዝረኣየትሉ ክለብ ምዃና ናይ ኣዳባይ ምስጢር ኮይኑሎ። ኣብ ዘሎ እዋን እንግሊዛዊት ክለብ ሊቨርፑል ነዚ ናይ ክንፍት ቃዓይ ክትሸጦ ድላይ ኣለዋ። ብመሰረት ደይል ሜይል ሎሚ ዘርጋሓቶ ዜና ሊቨርፑል ናይ ክንፍት ቃዓይ ኒውካስል ኣንቶኒ ጎርደን ንምፍራም ምስ ክለቡ ኒውካስል ትዘራረብ ኣላ። ሊቨርፑል መስርሕ ምስ ስጋር ጎርደን ምስ ዘይሰልጣ ከም ኣማራጺ ሒዛቶም ዘላ ተጻዋቲ ናይ ባየር ሙኒክ ኪንግስሊ ኮማን ናይ ናፖሊ ኪቪካ ኪቫርስክሊያ ኮይኖም እዛ ክለብ ወኪላ ሰዲዳ ምስ ክልቲአን ክለባት ትዘራረብ ኣላ። ሉዊስ ዲያዝ ኣብ ትሕቲ ዩሮገን ክሎፕ ሉዊስ ዲያዝ ካብ ወሰን ተጻዋቲ ሊቨርፑል እዩ ነይሩ። ባርሳ ኣብ ልዕሊ ዲያዝ ዘለዋ ተገዳስነት ዝለዓለ ኮይኑ ምስ ዘለዎ ፋይናንሳዊ ሕጽረትን ንዲያዝ ንምፍራም ዘኽእልዎ ኣማራጺታት ትድህዝ ዘላ ኮይና ዳይሬክተር ዛ ክለብ ዴኮ ኣብ ልዕሊ ዲያዝ ልዑል ኣድናቖት ኣለዎ። ኒውካስል ንተጻዋታይ ማን ዩናይትድ ነበር አንቶኒ ኢላንጋ ንምፍራም ድላይ የሕዲር ኣላ። ፎሬስት ንኢላንጋ ንምሻጥ መደብ ዘይብላ ኮይና ኒውካስል ንፎሬስት ንምእማን ንተጻዋታይ ኤሊዮት ኤንደርሰን ኣብቲ መስርሕ ከተእትዎ ድላይ ኣለዋ። ኢላንጋ ካብ ማን ዩናይትድ ናብ ፎሬስት ዝሓለፈ ዓመት ዝተሰጋገረ ኮይኑ ፎሬስት ንስወደናዊ ንምውናን 15 ሚልዮን ወጻኢታት ጌራ ነይራ። ፎሬስት ንሕጂ መኽሰብን ዘላቕነትን ፕሪምየር ሊግ ንምምላእ ክሳብ 30 ሰነ ዘሎ ግዜ ኣታዊ ክትገብር ዘለዋ ኮይና እዛ ክለብ ዘለዋ ግዜ ሪኢኻ ኣደዳ መቕጻዕቲ ምዃና ዘይተርፍ እዩ ዝመስል። ፎሬስት ንሙሳ ኒያካታ ናብ ሊዮን 20 ሚልዮን ንምሻጥ ተቓሪባ ዘላ ኮይና
ጁቬንቱስ ቸልሲን ዝህደን ዘሎ ተኸላኻሊ ውሬ እውን ክትሸጦ ድላይ ኣለዋ ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን